ንኣስታት 18 ዓመት ብኤርትራዊ ኦሎምፒካዊ ኣትለት ዘርእሰናይ ታደሰ ተታሒዙ ዝጸንሐ ናይ ኤርትራ ሃገራዊ ናይ 10,000 ርሕቐት ኪሎ ሜተር ክብረ ወሰን ብወዲ 20 ዓመት ኤርትራዊ ኦሎምፒካዊ ኣትለት ዳዊት ሰዓረ ተሰይሩ። ኦሎምፒካዊ ኣትለት ዳዊት ሰዓረ ሰንበት ኣብ እስጳኛ ከተማ ቫለንስያ ኣብ ናይ 10,000 ሜተር ውድድር ብምስታፍ ብኦሎምፒካዊ ኣትለት ዘርእሰናይ ታደሰ ተታሒዙ ዝነበረ ሃገራዊ ናይ ኤርትራ ክብረ ወሰን ናይዚ ርሕቐት እዩ ኣመሓይሹ ዘሎ። ዳዊት ነዚ ናይ ጽርግያ ውድድር ብ27 ደቂቕን 21 ካልኢትን ብምዝዛም ኣብቲ ናይ ቫለንስያ ውድድር ታሽዓይ ደረጃ እዩ ሒዙ። ነዚ ውድድር ሽወደናዊ ኣንድረስ ኣልምግራን እዩ ብ26 ደቂቕን 53 ካልኢትን ተዓዊትሉ። ኣብ ታሪኽ ኣትለቲክስ ኤርትራ ሽሙ ብቐዳምነት ዝጽዋዕ እንኮ መዳልያ ኦሎምፒክ ንኤርትራ ዘምጽአ ዘርእሰናይ ታደሰ ነዚ ሃገራዊ ወይ ድማ ናይ ኤርትራ ክብረ ወሰን ካብ 20 ግንቦት 2007 ጀሚሩ እዩ ሒዝዎ ጸኒሑ። ዘርእሰናይ ኣብ ዓዲ እንግሊዝ ከተማ ማንቸስተር ንዝተሰላሰለ ናይ ጽርግያ ውድድር ብ27 ደቂቕን 24 ካልኢትን ብምዝዛም እዩ ንከባቢ 18 ዓመት ዝገማገም ነዚ ክብረ ወሰን ናይ ብሕቱ ገይርዎ ዝጸንሐ። ይኹን እምበር ሕጂ ሓደ ካብ ትስፉዋት ኣትለታት ኤርትራ ኮይኑ ዘሎ ወዲ 20 ዓመት ዳዊት ሰዓረ ብሰንበት ነዚ ናይ ዘርእሰናይ ታደሰ ክብረ ወሰን ብሰለስተ ካልኢት ብምምሕያሽ ናይ ኤርትራ ወይ ድማ ሃገራዊ ክብረ ወሰን ክሕዝ ክኢሉ ኣሎ። ኣባል ክለብ ፍረ ጻዕሪ ዝኾነ ኣትለት ዳዊት ሰዓረ ኣብ ቀዳማይ ሱታፊኡ ኣብ ኦሎምፒክ ፓሪስ 2024 ኣብ ናይ 5,000 ሜተር ካብ መጻረይ ውድድር ሓሊፉ ኣብ መዛዘሚ መበል 19 ደረጃ ሒዙ ነይሩ እዩ። ኣብ ኢትዮጵያ ክልል ዓፋር ጎቦታት ፈንታሌ ዶፎን የጋጥም ብዘሎ ተደጋጋሚ ምንቅጥቃጥ መሬት ተቓላዕቲ ዝኾኑ ኣስታት 54,000 ነበርቲ ዝተፈላለያ ቀበሌታት ናይቲ ከባቢ ክወፁ ከም ዝተገብረ እቲ ክልል ኣፍሊጡ። ብሰንኪ እቲ ሓደጋ 37 ኣብያተ ትምህርትን 13 ትካላት ጥዕናን ከም ዝዓነው እውን እቲ ወፂኡ ዘሎ ጸብጻብ ገሊጹ ኣሎ። ነበርቲ ብዛዕባ እቲ ኣብቲ ከባቢ ዝረአ ዘሎ ምንቅጥቃጥ መሬት ተሓቲቶም ኣብ ዝሃብዎ ምስክርነት፣ መሬት ይጭደድ፣ ኣባይቲ ይፈርስ፣ ሰብ ጥራይ ዘይኮነ እንስሳታት እውን ሰንቢደን እግረን ናብ ዘምርሐን ይሃድማ ኣለዋ ክብሉ እንከለዉ፣ እቲ ምንቅጥቃጥ ምድሪ ኸኣ ኣስጊእዎም ከም ዘሎን ብፍላይ ድማ ተደጋጋሚ ብምዃኑን ክሳብ ሕጂ እውን ብንኣሽቱ ዓቐናት ይቕጽል ብምህላው መረበቶም ገዲፎም ክመዛበሉ ተገዲዶም ምህላዎም ሓቢሮም። መንግስቲ ከምኡ ድማ ሰበስልጣን ናይቲ ክልል እቲ ከባቢ እቲ ዘጋጥሞ ዘሎ ምንቅጥቃጥ መሬት ክቕጽል ዘለዎ ተኽእሎ ልዑል ብምዃኑ ነበርቲ ካብቲ ከባቢ ክርሕቑ ክመኽሩ እንከለዉ፣ ከምቲ ትማሊ ኣብ ዝነበረ ዜናታት ተዘርጊሑ ዝነበረ ድማ ንውድብ ሕቡራት ሃገራት ትካል ጥዕና ዝኾነ ኣህጉራዊ ትካል ጥዕና ንዝተመዛበሉ ዝግባእ ሓገዛት ክረኽቡ የጽዕር ከም ዘሎን ምስ መንግስትን ሰበስልጣን እቲ ክልልን ድማ ሓቢሩ ይሰርሕ ከም ዘሎን ኣፍሊጡ እዩ። ከም ዝፍለጥ ኢትዮጵያ ኣብዚ ዝሓለፈ ቀረባ መዓልታት ምንቅጥቃጥ መሬት ጥራይ ዘይኮነ ምንታግ እሳተ ጎመራ እውን ዝተረኣየላ ኮይኑ፣ መንግስቲ ድማ ነቲ ዘሎ ኩነታት ብቐረባ ይከታተሎ ምህላው ዕላዊ ገይሩ እዩ። ኣዘርባይጃን እተን ንክሊ ማያት ኤርትራ ብምጥሓሰን ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ዝኣተዋ ሰለስተ መራኽባ ናጻ ንምልቃቕ ብዲፕሎማስያዊ መንገድታት ጻዕራ ትቕጽል ከም ዘላን ክሳብ ሕጂ እተን መራኽብ ናጻ ዘይተለቓቓሉ ምኽንያት ከኣ ብወገን ኤርትራ ኣብ ልዕሊአን መርመራ ይካየድ ብምህላው ከም ዝኾነ ዕላዊ ገይራ። ኣብ ማዕከናት ዜና ኣዘርባይጃን ተዘርጊሑ ኣብ ዘሎ ሓድሽ ዜና፣ እታ ነዘን ሰለስተ መራኽብ እተካይድ ካስፒያን ማሪን ሰርቪስስ እትበሃል ናይ ኣዘርባይጃን ናይ መራኽብ ትካል፣ ነተን መራኽብ ካብ ኤርትራ ናጻ ንምልቃቕን ሰነዳት ናይ ምቕራብ መስርሕ ጌና ከም ዘይተዛዘመ ዘሎን፣ ኣብ ኤርትራ ኸኣ ኣብ ልዕሊተን ተታሒዘን ዘለዋ መራኽቡ መርመራ ይካየድ ከም ዘሎን፣ እዚ ድማ ግዜ ክወስድ ምዃኑን ገሊጹ። እቲ ትካል ኣብ መግለጺኡ ቀጺሉ፣ ምስቶም ምስተን መራኽብ ኣብ ትሕቲ ቀይዲ ዝኣተዉ ሰራሕተኛታት ዝግበር ርክብ ይቕጽል ከም ዘሎን፣ ኣብዚ እዋን ኣብ ጽቡቕ ኩነታት ከም ዘለዉን፣ ዘድሊ መግቢ ይወሃቦም፣ ከምኡ ድማ ምስ ስድራ ቤቶም ይራኸቡ ኣለዉ ድሕሪ ምባል፣ ኤርትራ ነተን መራኽብ ዝሓዘትሉ ምኽንያት ኣመልኪቱ ድማ፣ ንመጀመርታ እዋን ሂብዎ ኣብ ዘሎ ሓበሬታ፣ ካብ ኣህጉራዊ ማያት ወጻኢ ናብ ውሽጢ ማያዊ ግዝኣት ኤርትራ 12 ማይል ኣትየን ከም ዝነበራ፣ እዚ ድማ ብዘይ ፍቓድ ሰበስልጣን ኤርትራ ብምፍጻሙ፣ ሓይሊ ባሕሪ ኤርትራ ነተን መራኽብ ኣብ ትሕቲ ቀይዲ ከእትወን ከም ዝወሰነ ገሊጹ ኣሎ። ብዛዕባ እዘን ኣብ ኤርትራ ተታሒዘን ዘለዋ ሰለስተ መራኽብ ብዝምልከት ብወገን ኤርትራ ክሳብ ሕጂ ዝተዋህበ ዝኾነ ሓበሬታ የለን። ኣብ ኣፍሪቃ ዝተሓተ ደረጃ ክፉትነት ኣለወን ተባሂለን ኤርትራ፣ ኢኳቶርያል ጊንን ሊብያን ካብ ቀዳማይ ክሳብ ሳልሳይ ደረጃ ተሰሪዐን። ኣብቲ ሃገራት ንዘለወን ክፉትነት ብዝምልከት፣ ማለት ዜጋታት ካልኦት ሃገራት ናብተን ሃገራት ንኽኣትዉ ክሳብ ክንደይ ቀሊል እዩ ብዝምልከት ወፂኡ ኣብ ዘሎ ጸብጻብ፣ ኣብ ኣፍሪቃ እታ ዝተሓተ ደረጃ ክፉትነት ዘለዋ ሃገር ተባሂላ ኣብ ድሕሪት ተሰሪዓ ዘላን ብደረጃ ሕምቀት ክፉትነታ ኸኣ ኣብ ቅድሚት እትስራዕ ሃገር ኢኳቶርያል ጊኒ ኮይና፣ ብደረጃ ዓለም ኣብ መበል 101 ደረጃ እያ ተሰሪዓ ዘላ። ብደረጃ ኣፍሪቃ ድማ ብድሕሪት ኣብ ቅድሚት እያ ተሰሪዓ ዘላ። ኢኳቶርያል ጊኒ ደረጃ ክፉትነታ ከምዚ ዓይነት ደረጃ ዝሓዘ ናብታ ሃገር ብዘይ ቪዛ ዝኣትዉ ዜጋታት ሰለስተ ሃገራት ጥራይ ብምዃኖም እዩ። ንኢኳቶርያል ጊኒ ስዒባ ዝተሓተ ደረጃ ክፉትነት ዘለዋ ሃገር ተባሂላ ኣብ ኣፍሪቃ ኣብ ዳሕረዋይ ደረጃ ተሰሪዓ ዘላ ሃገር ኤርትራ ኮይና፣ ኤርትራ ብደረጃ ዓለም መበል 100 ደረጃ ክትሕዝ እንከላ፣ ብደረጃ ኣፍሪቃ ድማ ንኢኳቶርያል ጊኒ ስዒባ ካብ ድሕሪት ካልኣይ ደረጃ እያ ሒዛ ዘላ። ኤርትራ ኸኣ ነዚ ደረጃ ዝሓዘት ናብታ ሃገር ብዘይ ቪዛ ክኣትዉ ዝኽእሉ ዜጋታት ኣርባዕተ ሃገራት ጥራይ ብምዃኖም እዩ። ድሕሪ ኤርትራ ዝተሓተ ክፉትነት ኣለዋ ተባሂላ ካብ ድሕሪት ኣብ ሳልሳይ ደረጃ ተሰሪዓ ዘላ ኣፍሪቃዊት ሃገር ሊብያ ኮይና፣ ሊብያ ብደረጃ ዓለም መበል 99 ደረጃ፣ ብደረጃ ኣፍሪቃ ድማ ካብ ድሕሪት ሳልሳይ ደረጃ እያ ተቐሚጣ ዘላ። ሊብያ ነዚ ደረጃ ዝሓዘት ከኣ ናብኣ ዜጋታት ሓሙሽተ ሃገራት ጥራይ እዮም ብዘይ ቪዛ ዝኣትዉ። ብሪጣንያ ዋሕዚ ስደተኛታት ንምግታእ ምስ ፈረንሳ ኣብ ዘዋስና ክሊ ማይ ከተተኣታትዎ ምዃና ንዝግለጽ ዘሎ ሓድሽ ናይ ሓለዋ ኣገባብ ንምቅዋም ሰላማዊ ሰልፊ ከም ዝተኻየደ ተገሊጹ። እቲ ሰላማዊ ሰልፊ ኣብታ ብብዝሒ ስደተኛታት ናብ ብሪጣንያ ክሰግሩ እንከለዉ ዘተኣኻኸቡላ ከተማ ካሌ ዝተኻየደ ኮይኑ፣ ወከልቲ ናይ ልዕሊ 70 ትካላት ግብረ ሰናይን ተጣበቕቲ ሰብኣዊ መሰላትን ፖለቲካውን ውድባትን ከም ዝተሳተፉ ድማ መርበባት ዜና ፈረንሳ ሓቢረን ኣለዋ። ኣንጻር ስደተኛታት መርገጺ ዘለዋ ከንቲባ ከተማ ካሌ ናታሻ ቡሻር፣ እቲ ሕጋዊ መንበሪ ፍቓድ ዘይብሎምን ናብ ብሪጣንያ ክሰግሩ ዝተኣኻኸቡ ስደተኛታት እውን ዝተሳተፍዎ ሰላማዊ ሰልፊ ሕጋዊ ኣይኮነን ክትብል ክትዓግቶ እኳ እንተፈተነት ክትዕወት ግን ኣይከኣለትን። ኣብ ዝተፈላለያ ከተማታት ፈረንሳ ዝርከባ ኣስታት 150 ትካላት ግብረ ሰናይ እውን ነቲ ሰላማዊ ሰልፊ ዘለወን ደገፍ ዝገልጽ ሕጋዊ ደብዳቤታትን ክታመንን ልኢኸን እየን። ብሪጣንያ ነቲ ምስ ፈረንሳ ዘዋስና ከባቢታት ብጽኑዕ ክትዓጹ ምዃና ደጋጊማ ትገልጽ እኳ እንተኾነት፣ ኣብዛ ዝሓለፈት ዓመተ 2024 ጥራይ ኣስታት 37,000 ሓተትቲ ዕቑባን ስደተኛታትን ብናይ ጎማ ጀላቡ ናብ ብሪጣንያ ክኣትዉ ክኢሎም እዮም። ይኹን እምበር ኣብታ ዓመት እቲኣ ኣስታት 20 ኤርትራውያን ዝርከብዎም 89 ሰባት እውን ኣብ ባሕሪ ጥሒሎም ህይወቶም ስኢኖም እዮም። ብሪጣንያ ስደተኛታትን ሓተትቲ ዕቑባን ናብ ሳልሰይቲ ኣፍሪቃዊት ሃገረ ሩዋንዳ ናይ ምስግጋር መደብ ደው ከም ዘበለቶ እኳ እንተጠቐሰት፣ ምስ ፈረንሳ ዘዳወባ ክሊ ማይ ብጽኑዕ ንምዕጻው ግን ኣብ ምይይጥ እያ እትርከብ። ነዚ ንምቅዋም እዩ ኸኣ ኣብታ ስደተኛታት ብብዝሒ ናብ ብሪጣንያ ክሰግሩ እንከለዉ ዝእከቡላ ከተማ ካሌ ሰላማዊ ሰልፊ ተኻይዱ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።